ሎሚ ብሓንሳእ ኮይና ካብ ቃል እግዚኣብሔር እንሪኦ ምጽናዕ ዝብል ክንርኢ ኢና። እንታይ ኢለ ኣለኹ? ምጽናዕ ወይ ድማ ጽንዓት እስከ ንበላ። ጽንዓት። ኣብ ኢያሱ 1:9 ድማ ንሪኦ ኢና። ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ እዩ እሞ ኣይትፍራሕ፣ ኣይትሸበር። ከኣ እንታይ ዝበሎ? ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ ኩሉ ትኸዶ ኩሉ ምሳኻ ኮይኑ ኣይትፍራሕ፣ ኣይትሸበር። እግዚኣብሔር ይባረክ። መን ይዛረብ ዘሎ? እግዚኣብሔር ኣምላኽ ንመን? ኢያሱ። እዚ ደጋጊምና ዘንበብናዮ፣ ዝሰበኽናዮ ቃል እዩ። ደጊሙ ድማ እግዚኣብሔር ይመስገን፣ እዚ ቃል ድማ እንታይ ገይርዎ? ኣምጺእዎ። እዚ ኣሎ፣ ጽናዕ። ጽናዕ ትባዕ ኢለ ዶ ኣይኣዘዝኩኻን? እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ እውን እሞ ኣይትፍራሕ። ጽናዕ ማለት ናይ ምጽዋር መንፈሳዊ ክእለትካ እተዕቢ ኣብ ውሽጥኻ እግዚኣብሔር ዝሃበካ ውህበት እያ። ኣብ ምንታይ ኩነታት ትግለጽ? ኣብ ግዜ መከራ፣ ኣብ ዓቕሚ፣ ኣብ ውሽጥኻ ዝተቐመጠ እያ። እግዚኣብሔር መንፈሳዊ ጽንዓት እዩ እግዚኣብሔር ዝሃበካ። ንኢያሱ እንታይ እዩ ዘሎ? ሂብዎ እዩ ዘሎ። እዚ መንፈሳዊ ጽንዓት፣ ተፈጥሮኣዊ ጽንዓት ክልቲኤን እናረኣና ከይድና። ንኢያሱ እንታይ እዩ ዝህቦ ዘሎ? መንፈሳዊ ጽንዓት ትበሎ። ኣብ መከራ ዝመጸሉ ኩነታት እያ ትሰርሕ። ኢያሱ ነቲ ኣብ ቅድሚኡ ተገቲሩ ዘሎ ምድረ በዳ እተስግሮ ጽናዕ ትብል ቃል ተዋሂብዎ ኢለ ኣብ ጽሑፍ እግዚኣብሔር ይባረክ። ስለዚ እግዚኣብሔር ኣምላኽ ንኢያሱ መንፈሳዊ ጽንዓት ሂብዎ። እዚኣ መንፈሳዊ ጽንዓት ንብላ ዘለና ኢያሱ ሓደ ዘዳለዎ ወይ ድማ ሓድሽ ወለዶ እዩ፣ ሓድሽ መራሒ እዩ፣ ኩሉ ነገር ሓድሽ እዩ። ግን እቲ ኣብ ቅድሚኡ ተዳልዩ ዘሎ ዘፍርሕ፣ ዘጨንቕ፣ ዘርዕድ፣ ኣይትሓልፎን ኢኻ ዝብል ክሰግሮ እንተ ደኣ ኮይኑ፣ እታ መንፈሳዊ ጽንዓት ትብል ኣብ ውሽጡ ዘላ እያ ክተስግሮ ማለት እዩ። ስለዚ እግዚኣብሔር ይመስገን፣ ነፍሲ ወከፍና መንፈሳዊ ጽንዓት ኣብ ውሽጥና ዝተቐመጠት ኣላ። ንሳ ድማ እንታይ ትገብር እያ? እተሳግር። ንሳ እንታይ ትገብር እያ? ኣብ ልዕሊ እንተ ደኣ ርኢናዮምሲ፣ ከምቲ ደጋጊምና ዝረኣናዮ፣ ኣብ ቅድሚኡ እንታይ ተዳልዮም ኣለዉ? እንታይ ዝብሉ እዮም? ዘይሕልፉ እዮም። 31 ነገስታት ቅድሚኡ ተገቲሮም ኣለዉ። ደቂ ዑናቕ ኣለዉ፣ መከራ ኣሎ፣ ጽምኢ ኣሎ፣ ጥሜት ኣሎ፣ ኩሉ ነገር ኣሎ። እዚ ከመይ ገይሩ ክሓልፎ? ነዚ ነገር እዚ ክሰግሮ እንተ ደኣ ኮይኑ፣ እዚ ነገር እዚ ክሓልፎ እንተ ደኣ ኮይኑ፣ እታ እግዚኣብሔር ኣምላኽ ጽናዕ ትብል ቃል ዘቐመጦ ንሳ እያ ክትሰግሮ። ነዚ እግዚኣብሔር ይመስገን። እዛ ጽናዕ ትብል ጸኒዖም ኣብቲ እግዚኣብሔር ዝተኸሎም፣ ኣብቲ እግዚኣብሔር ዘቐመጦም ጠጠው ኢሎም ዝወፁ ዝተዓወቱ ክንሪኦም ኢና። ተባዓት ክንርኢ ኢና፣ ፈራሓት ድማ ክንርኢ ኢና። ከም በዓል ጢሞቴዎስ፣ ቲቶስ፣ ጊዴዎን፣ ኩሎም ናይ ኣምላኽ ሰባት ከም ትፈልጥዎ፣ እስከ ኣበየናይ ጸኒዖም ተዓዊቶም? እቶም ፍርክሽክሽ ዝበሉ ከመይ ይመስሉ? እንዳረኣናዮም ከይድና። እግዚኣብሔር ይመስገን። እግረ መገድና ጽንዓት ወይ ድማ ምጽናዕ ክንብል ከለና፣ ቁሪሕ ኢልና ክንታ እግዚኣብሔር ኣምላኽ፣ እግዚኣብሔር ኣቦ ወዱ ብክርስቶስ ገይሩ ኣብ ውሽጥና ዘቐመጣ መንፈሳዊ ጽንዓት ኣብ ውሽጥና ተቐሚጣ ኣላ። ኣብነት ዝኾንና ሰባት እንተ ኣምጺና፣ ንኣብነት ገሓዚ ትፈልጥዎ ዲኹም? ገሓዚ መቸም ደቂሶም ጸኒሖም ብድድ ክብሉ ከለዉ፣ ሰራዊት ኣሽሓት ዝኣኽሉ ክመጽኡ ከለዉ ከመይ ይስምዖም? ከቢድ፣ ዘይጸበይዎ፣ ዘይሓሰብዎ፣ ሃንደበት መጺኦም፣ "ውይ" ድማ ኢሉ፣ "ውይ" ኢሉ፣ "ጠፋእና" ኢሉ። መን እዩ ከምኡ ዝብል ዘሎ? ገሓዚ፣ "ጠፋእና፣ ኣውያት ኣውያት፣ ውይ" ዝብል ዘሎ እኮ። ነገር ግን ኤልሳዕ እንተዘይነብር፣ ኤልሳዕ እንተዘይህሉ፣ እንታይ ዝበሃል ኣሎ? ኳርታ እዩ ዝበሃል ዘረባ ኣሎ። ሓቂ? ምሃደመ ነይሩ። መን እንተዘይነብር? ኤልሳዕ እንተዘይነብር፣ እንታይ ምገበረ ነይሩ? ምሃደመ ነይሩ። ኤልሳዕ ግን እንታይ ኢሉ? ኣጆኻ ኢልዎ፣ ጽናዕ ኢልዎ። ካብቲ ምስኦም ዘሎ፣ ምሳና ዘሎ ይዓቢ። ኤልሳዕ ድማ ኣብዚ ግዜ ድማ መንፈስ ቅዱስ እግዚኣብሔር ይባረክ። ጽናዕ ዝብል መንፈስ ቅዱስ ኣብ ውሽጥና ኣሎ። ኣታ ኣሜን ዶ? እግዚኣብሔር ይባረክ። ኤልሳዕ ጽናዕ እንተዘይብሎ፣ ኣጆኻ እንተዘይብሎ፣ ካብቲ ምስኦም ዘሎ ምሳኻ ዘሎ ይዓቢ እንተዘይብሎ፣ ምርዓደ፣ ሸኾርተት መለ፣ መደቐ እኮ፣ ውይ ምበለ፣ ምጠፍአ። ነገር ግን ኤልሳዕ ምህላው ኣገዳሲ ነይሩ። ኣጆኻ ኢልዎ። ካብቲ ምስኦም ዘሎ፣ ምሳና ዘሎ ይዓቢ፣ ምሳኻ ዘሎ ይዓቢ፣ ምሳኻ ዘሎ ይዓቢ። እሞ ሕጂ ከመይ ኣጆኻ ዝብል? ኣብ ውሽጥና ዘሎ መንፈስ ቅዱስ እንታይ ዝብል እዩ? እንታይ ዝብል እዩ? ጽናዕ ዝብል። እግዚኣብሔር ይመስገን። ቁሊሕ ኢልና ንጥምቶ ዶ? ኣብ ውሽጥና እግዚኣብሔር ኣምላኽ፣ እቲ ሰማይ ምድርን ዝፈጠረ ኣምላኽ፣ እቲ ኤልሻዳይ ዝኾነ ኣምላኽ፣ እቲ ዘይጥንጥን ኣምላኽ፣ እቲ ከም ሰብ ዘይኮነ ኣምላኽ፣ ኩነታትካ ዘይኮነ ዝብለካ ኣምላኽ፣ ኣታ እቲ ሒዝናዮ ዘለና ኣምላኽ እኮ እንታይ ዝብል እዩ? ኣጆኻ ዝብል፣ ጽናዕ ዝብል። ኤልሳዕ እንታይ ኢሉ? ኣጆኻ ኢሉ። ኣብ ውሽጥና እሞ እንታይ ኣለና? እንታይ ኣለና? ኣጆኻ ዝብል መንፈስ ቅዱስ ኣብ ውሽጥና ኣሎ። ጽናዕ ዝብል መንፈስ ቅዱስ ኣብ ውሽጥና ኣሎ። ኣጆኻ ዝብል መንፈስ ቅዱስ ኣብ ውሽጥና ኣሎ። እግዚኣብሔር ይባረክ። ኣብ ልዕሊ እቲ ማዕበላት ዝመስል፣ ኣብ ልዕሊ እቲ ኣይሕለፍን ዝበሃል፣ ኣይከውንን ዝበሃል፣ ጽልምት ዝበለካ፣ ነገር ግን ቁሊሕ ኢልካ እንተ ደኣ ጠሚትካ ኣብ ውሽጥኻ ዘሎ፣ እታ ጽናዕ ትብል መንፈስ ቅዱስ ኣባኻ ተሓቲማ ዘላ፣ ኣብ ልዕሊ ኩሉ ብዓወት ተመላልስ ጽናዕ ትብል ኣብ ውሽጥኻ እግዚኣብሔር ኣቐሚጡ ኣሎ። ኣታ ኣሜን ዶ? በዚ ተሐጎሱ። እግዚኣብሔር ይባረክ። ገርመኩም፣ ጸጋ ትብል ተዳልየ ነይረ። ጸጋ ትብል ተዳልየ። ሃንደበት እዚኣ ኮፍ ምስ በለኒ፣ ጽናዕ ዝብል ጎይታ ስለ ዘለኒ፣ ኣጽንዕ ድማ ኣቢልኒ፣ እዛ መልእኽቲ ሒዘ ድማ ኣባኹም ደራኺ። እግዚኣብሔር ይባረክ። ስለዚ እግዚኣብሔር ይባረክ። ንነፍሲ ወከፍኩም እንታይ ይብለኩም ኣሎ ጎይታ? ጽናዕ፣ ጽናዕ ዝብል መንፈስ ቅዱስ ኣብ ውሽጥኩም ኣሎ። በቃ ኣብ ልዕሊ እቲ ኣይከኣልን ነበር ኣለኹም ዶ ምሳይ? ተምልኽዎ ኣምላኽ እንታይ ዝብል እዩ? እታ ጽናዕ ባዕላ ድማ እዚ እውን ክሓልፍ እያ ትብለካ። እታ ጽናዕ ትብል ኣብ ውሽጥኻ ተቐሚጣ ዘላ መንፈሳዊ ጽንዓት ንሳ እንታይ እያ ትብል? ጽናዕ። ጥሜት ክመጽእ ከሎ እዚ እውን ክሓልፍ እዩ። ጽምኢ ክመጽእ ከሎ እዚ እውን ክሓልፍ እዩ። መከራ ክመጽእ ከሎ እዚ እውን ክሓልፍ እዩ። እታ ጽናዕ ትብል ኣብ ውሽጥኻ እግዚኣብሔር ኣቦ ኣቐሚጥልካ ዘሎ፣ ኣቐሚጥልኪ ዘሎ፣ ንሳ ባዕላ ቋንቋ ኣለዋ። ቋንቋ ኣለዋ እኮ። ትዛረብ እያ እኮ። እንታይ እያ ትብል? እዚ እውን ክሓልፍ እዩ። ጥሜት ተመጸ፣ እዚ እውን ክሓልፍ እዩ። ጽምኢ ተመጸ፣ እዚ እውን ክሓልፍ እዩ። ነገራት ተመጸ፣ እዚ እውን ክሓልፍ እዩ። በቃ እንዳበለት ተሳግር ኣብ ውሽጥኻ ተቐመጠት ጽናዕ ትብል ኣብ ውሽጥኻ ኣላ። መቑልሒ ከጠምታ ተጠሚትካ ኣባኻ ዘላ እንተ ርኢኻያ፣ ኣቤት፣ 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 ኣዒንትና ተኸፊቱ ቁልሕና ተጠሚትናያ፣ እቲ ኣብ ውሽጥና ዘላ ንሳ ብድግ ተብለካ። ካብቲ ሒዝካ ዘሎ ተሸኺልካ ዘለኻስ ምሕቕ ኣቢላስ ተንሳፈካ። እግዚኣብሔር ይባረኽ። ኣየንቲ እያ? እቲ ኣብ ውሽጥኻ፣ ኣብ ውሽጥኺ ተቐሚጣ ዘላ መንፈሳዊ ምጽናዕ ትብል ንሳ ባዕላ ቋንቋ ኣለዋ። ኣጆኻ፣ እዚ እውን ክሓልፍ እዩ። ዘይሓልፍ ከኣ ኣሎ ማለት እዩ። ስለዚ እንታይ እናበለት ትኸይደካ? ኣጆኻ፣ ኣጆኻ፣ ኣጆኻ እናበለት ቋንቋ ኣለዋ። ብድግ ድማ ተብለካ። ከምዚኦም ዝኣመሰሉ ከመይ ጌራ ብድግ ዘበለቶም እናርኣና ክንከይድ ኢና። ኣለኹም ዶ? ኣብ ውሽጥኹም ዘላ እታ ጽናዕ ትብል መንፈሳዊ ጽንዓት ኣብ ውሽጥኹም ኣቐሚጥዋ ዘሎ እግዚኣብሔር ጽቡቕ ጌርኩም ትርእይዋ ኣለኹም? እሳ እንተ ደኣ ሃልያ ኣብ ውሽጥኻ እሞ እንተ ደኣ ተረዲእኻያ፣ እሞ እታ ጽናዕ ትብል ኣብ ውሽጥኻ እንተ ደኣ ተቐሚጣ፣ እሞ ጽቡቕ ጌርካ እንተ ደኣ ጠሚትካያሲ፣ ትሰግሮ ዶ? እወ፣ ተስግር ነገር ኣብ ውሽጢ። እያሱ፣ እዚኣ እንተ ዘይትህልዎ፣ እዛ ጽናዕ ትብል እግዚኣብሔር ኣምላኽ ዘቐመጠሉ፣ እዛ ጽናዕ ትብል እግዚኣብሔር ኣምላኽ ዘንበረሉ፣ እዚኣ እንተ ዘይትህሉስ፣ ነዚ ኩሉ ጥሜትን መከራን ሰራዊትን ዝተፈላለየ ጸላእቲ ዝነበሩ ምሰገሮ ዶ? ምሰገሮ እያሱ? ኣይሰግሮን። ከመይ ገይሩ ክሰግሮ? ስለዚ እግዚኣብሔር ኮነ ኢሉ ሂብዎ። ኮነ ኢሉ ኣቐሚጡሉ። ንሳ እያ ክተስግሮ፣ ንሳ እያ ክተዕውቶ፣ ንሳ እያ ክተጥሕሶ። እሳ እያ። እምበር ንሳ እንተዘይሂቦ፣ ኣጆኻ እንተዘይብሎ፣ ጽናዕ እንተዘይብሎ፣ እያሱ ኣይምሰገረን፣ ኣይምተዓወተን። ናብታ ጸባን መዓርን ትውሕዝ ሃገር ኣይምኣተዋን። እሞ ንሕና ድማ ነቲ እግዚኣብሔር ዝረኣዮ ክንርኢ እንተ ደኣ ኮይንና፣ ስለቲ ቅድሚኡ ዘሎ ሓጎስ ኢሉ ኣብ መስቀል እንታይ ገበረ? ተዓገሰ። ስለቲ ቅድሚኡ ዘሎ ሓጎስ። እሞ ኣብ መስቀል ግን ጽቡቕ ኣይኮነን። መስቀል ግን መከራ እዩ። መስቀል ግን ከቢድ እዩ። ጸበባ እዩ። ድኻም እዩ፣ ምሕላል እዩ። ተስፋ ዘቑርጽ እዩ። ነገር ግን ጎይታ ከምዚ ኢልዎ፣ ስለቲ ቅድሚኡ ዘሎ ሓጎስ ኢሉ ኣብ መስቀል እንታይ ገበረ? ተዓገሰ። ጸኒዑ ማለት እዩ እኮ። ጸኒዑ። መከራ ኣሎ፣ ፍርሒ ኣሎ፣ ጭንቂ ኣሎ፣ ኣይትሓልፍን ኢኻ ዝብል ኣሎ፣ ብዙሕ ኣሎ። ነገር ግን ጎይታ ከመይ ገይሩ? ስለቲ ቅድሚኡ ዘሎ ሓጎስ ኢሉ ኣብቲ መስቀል ኮይኑ ንዓይ ንዓኻትኩም ዝርእየና ዘሎ። ኣበይ ኮይኑ? ኣብ መስቀል ኮይኑ ንዓይ ንዓኻትኩም ይርእየና ኣሎ። ዝሓልፎ ዘሎ መከራኸ፣ ዝሓልፎ ዘሎ እህታኸ፣ ዝውሕዞ ዘሎ ወሓይዝ ደምከ፣ ዝኽትከቶ ዘሎኸ፣ ኩሉ ከረኣይዎ። ነገር ግን ዝርአ ነገር ኣሎ። ንዓይ ንዓኹም ኣብኡ ኮይኑ ይጥምተና ኣሎ። እዛ ሰብኣይ ስለቲ ቅድሚኡ ዘሎ ሓጎስ ኢሉ ኣብ መስቀል እንታይ ኮነ? ተዓገሰ። ስለዚ ብዙሕ ነገር ትሓልፎ ክህሉ ይኽእል እዩ። ብዙሕ ነገር ትሓልፎ ነገር ክህሉ እዩ። ነገር እቲ ንሱ ሓሊፍካ ድማ ትጭብጦ ነገር ድማ ኣለካ። ንሱ ሓሊፍካ ድማ ትረኽቦ ዓስቢ ኣለካ። እግዚኣብሔር ይመስገን። ዝርስዕ ገፋዕ ኣምላኽ ኣይኮነን። እግዚኣብሔር ይባረክ። ብፍጹም። ምኽንያቱ ከም ሰብ ኣይኮነን። ከም ሰብ ኣይኮነን። ነዚ እግዚኣብሔር ይባረክ። እታ መንፈሳዊ ጽንዓት ትብል ጽቡቅ ጌርና እንተ ደኣ ተረዲእናያ፣ ጽቡቅ ጌርና እንተ ደኣ ፈሊጥናያ፣ ቁሊሕና እንተ ደኣ ጠሚትናያ፣ ኣብዚ ናይ ስደት ናብራ ዝነብረሉ ዘለና ናብራ ብዓወት ክተመላልሰናን ክተውፀናን ክተሳግረናን እያ። እግዚኣብሔር ይባረክ። ኣብ ያዕቆብ 5:7 እስኪ ንርኣይ። እምበኣርሲ ኣሕዋተይ፣ ክሳዕ ምጽኣት ጐይታ ተዓገሱ። እንሆ፣ ሓረስታይ ነቲ ክቡር ፍረ ምድሪ ይጽበዮ። ኣኸዛን ማይ ጽባሓትን ክሳዕ ዝረክብ እውን ይዕገስ እዩ። እግዚኣብሔር ይመስገን። ሓረስታይ ርኢኹም ኣለኹ ዶ? ማይ ይሃርም ድዩ ኣይሃርምን ኣይፈልጥን እዩ። ብእምነት እንታይ ይገብር? በቃ ይዘርእ። ብእምነት፣ ብእምነት ኢልዋ ኣሎ። እምበኣርስ ኣሕዋተይ፣ ክሳዕ ምጽኣት ጐይታ ተዓገሰ። ተዓጊሱ። እንሆ፣ ሓረስታይ ነቲ ክቡር፣ ክቡር ነገር፣ ክቡር ፍረ ምድሪ ይጽበዮ። ኣኸዛን ማይ ጽባሓት ንግበር ክሳዕ ዝረክብ እውን ይዕገስ እዩ። እግዚኣብሔር ይመስገን። ማይ ይሃርም ድዩ ኣይሃርምን ዝፍለጥ ነገር የለን። ብእምነት እንታይ ዝገብር? ብእምነት ኣይገብር፣ ይዘርእ። እሞ ናይታ መንግስቲ ኣምላኽ እንታይ ኢና? በቃ ሓረስቶት ኢና ማለት እዩ። ብእምነት ዝረኣ ነገር ኣብ ውሽጥና ኣሎ ማለት እዩ። እግዚኣብሔር ይመስገን። ሓንሳእ ዘለና በቃ ኣብ ውሽጥኻ ዝረኣ ነገር ብእምነት ኣብ ውሽጥኻ ኣሎ። ካብ ጽንዓት ትብል ጽቡቅ ጌርና ተኣትረዲእና እግዚኣብሔር ይመስገን። ከምኡ እውን ኣዴታትና ምሾም እንታይ ዝገብራ፣ ተዓጢቐን እንታይ ዝገብራ፣ እዚ ድግድግ ተዓጢቐን ሓቂ ገጥ ኣቢለን እየን ደቀን ዘዕብያ። ይዕወታ ዶ? እወ፣ ዕብያና እግዚኣብሔር ይመስገን። ኣታ ብሓንሳእ ኣልና ዶ? እታ ተፈጥሮኣዊት ጽንዓትን እታ መንፈሳዊ ጽንዓትን ተደሚረንሲ ባሕ እየን ዘብላኻ እግዚኣብሔር ይመስገን። ስለዛ ጽንዓት ዝብል በቃ ውሽጥና ሰላም ብዓወት ከተመሓልሳ እያ። ዝሒዝናዮ ዘለና ክርስትና ድማ ካብ ኣጃምራና ኣፈጻጽማና እንታይ ክኸውን እዩ? ጽቡቕ ክኸውን እዩ። ብሉጽ ክኸውን እዩ። ድንቂ ክኸውን እዩ። ዓብዪ ነገር ክኸውን እዩ። ክርስትናና እንዳስተማቐርናዮ ከይድና። ማለት እግዚኣብሔር ይመስገን። ኣብ ግብሪ ሃዋርያት 16:1 እንተ ርኢናዮ፣ ንጢሞቴዎስ እንታይ ኢልዎ? ኣይትፍራሕ ኢልዎ። ሓቂ ፈራሕ እዩ ነይሩ። እንታይ ይኾን ይፈርሖ ነይሩ ኸውን? እንታይ እዩ ዘፍርሖ ነይሩ ጢሞቴዎስ? ኣብ መሪሕነት ካባይ ዝበልጹ ኣለዉ ዝብል ኣብቲ ውሽጡ ኣሎ። መንእሰይ እንድዩ። ኣብቲ ከባቢ፣ ኣብቲ ከባቢ ክሳዕ 3000 ዝኣኽሉ ዝብሎ ዝተፈላለዩ ዓይነት ዘለዉ ኸኣ። እንታይ ኢለኩም? ኣብ መሪሕነት ካባይ ዝበልጹ ኣለዉ ዝብል ሓሳብ ይህልዎ ኸውን። ብነብሱ ብቑዕ ኣይኮንኩን ይብል። እቲ መከራ ባዕሉ እንታይ ዝገብሮ? የፍርሖ። ጎዲኡ ከ እንታይ ነይሩ? ጎዲኡ እንታይ ነይሩ? ኣይሁዳዊ ነይሩ። ጎዲኡ እንታይ ነይሩ? ኣይሁዳዊ። ወጉ ኸ? ጸርኣዊ። ሕጂ እንታይ ይገብር ኣሎ? ሓንሳእ ነቶም ኣይሁዳዊ ይሕልዎም፣ ሓንሳእ ካብ ነቶም ጸርኣዊ ይሕልዎም። በቃ ከቢድ ዝኾነ ክሳድ ነይርዎ። በቃ ንገዛ ርእሱ ከምቲ ዝሓስባ ነይሩ። በቃ ኣነ ብቑዕ ኣይኮንኩን። ኣነ ክመርሕ ኣይክእልን እየ። ካባይ ዝዓብዩ ኣለዉ። እንታይ ኢልዎ? ዝግበሮ? እስኪ ባዕሉ መልስለይ። መንፈስ ትብዓት። እምበር መንፈስ ፍርሒ፣ ጽናዕ። እንታይ በሎ? ጽናዕ። ንሱ ኸ ጃጅ ዶ? እወ ጃጅ እዩ። እወ ካባይ ንላዕሊ ብቑዓት ሰባት ኣለዉ እዩ። ንእሽቶ እዩ። ፈራሕ እዩ ኸዓ፣ ናይ ተፈጥሮ ኸዓ ፈራሕ እዩ። ተባዕ ሰብ ኣሎ ተፈጥሮ፣ ተባዕ ሰብ ኣሎ ተፈጥሮ፣ ተባዕ ሰብ ኣሎ። ከምዚ ኸማይ። ባዕሉ እዩ። እግዚኣብሔር ይመስገን። ፈራሕ እዩ፣ እግዚኣብሔር ይመስገን። ኣጥፋ። ተባዕ ሓንቲ መጽሓፍ ቅዱስ ተባዕ ይኹን መተዳኸ። ይመስገን። ስለዚ ንጢሞቴዎስ እንታይ ኢልዎ ኣሎ? በቃ መንፈስ ትብዓት እዩ ዘለካ። መንፈስ ፍርሒ ኣይኮነን። ጊዴዎን ጸጋውን ከይበዝሕ እምበር፣ ፈራሕ ነይሩ ጊዴዎን? ፈራሕ ነይሩ። እዋ፣ ካብ ፍርሒ እግዚኣብሔር ሰውረና። ፈራሕሲ ካብቲ ትደልዮ ይትርፈካ እኮ፣ ካብቲ ትደልዮ ይትርፈካ። ፈሪሕካ ገዛ ደቂስካ ይሕደርኒ ዘይከውን። ስለዚ ንሕና መንፈስ ትብዓት ዘለና ህዝቢ ኣምላኽ ኢና። ስለዚ እግዚኣብሔር ይመስገን። እምበኣር ንጢሞቴዎስ ኢልዎ፣ ምሳኻ ዘሎ በካይዳ ብፍቕሪ ብንጽህና ኣርኣያ ኩኖ። እዛ ንእስነትካ ሓደ ሰብ ኣይንዓቅካ። ትባዕ ኣባኻ ዘሎ ትብዓት ድማ ኣይትጎረካ። ነዛ ንእስነት ሓደ ሰብ ኣይንዓቅካ። ኣጆኻ ጽናዕ እናበለ ንኢያሱ እንታይ ገይርዎ? ኣጽኒዕዎ። ንጢሞቴዎስ እንታይ ገይርዎ? ኣጽኒዕዎ። ቲቶስ ግን ናይ ተፈጥሮ እንታይ ነይሩ? ተባዕ ነይሩ። ጸርኣዊ ነይሩ። በቃ ወንጌል ጥራይ ነይሩ ውሽጡ። እግዚኣብሔር ይመስገን። ኣታ ብሓንሳእ ኣለና ዶ? ሽሙ ብሩኽ ይኹን። ኣብ ቀዳማይ ቆሮንጦስ 15:57፣ ግና ነቲ ጎይታና የሱስ ክርስቶስ ገይሩ ዓወት ዝሃበና ኣምላኽ ስብሓት ይኹን። ኣብታ 58 ከዓ እዋ። ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትናቐፉን ኩሉ ሳዕ ዕዙዛት ኩኑ። እንታይ ኢሎ? ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትናቐፉን ኩሉ ግዜ ዕዙዛት ኩኑ። ቀዳማይ ቆሮንጦስ 15:57። እግዚኣብሔር ይመስገን። ብሓንሳእ ኣለና። ኣርእስተይ እንታይ እያ? ብሓንሳእ ኮይና። ኣርእስተይ እንታይ እያ? ጽናዕ፣ ጽናዕ ሓበርካኒ ትብል መዝሙር ኣላ። ሓቀኛ ድማ እዩ። ጽናዕ ሓበርካኒ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ኣርእስተይ ክውድእ እየ። መልእኽተይ ክውድእ እየ። እታ መልእኽተይ ንሎማዓንቲ እግዚኣብሔር ኣምላኽ ንዓኻትኩም ዝሃበኒ መልእኽተይ እንታይ እያ? ኣርእስተይ እንታይ እያ? ስለዚ እምበኣር ተፈጥራዊ እታ ጽናዕ ትብል እግዚኣብሔር ኣባና ዘቐመጣን እታ መንፈሳዊ ጽንዓት ኣብ ውሽጥና ዘቐመጣን ተደሚረን እንታይ እየን ዝገብራ? በንጢሰን ወፃ። ከም ናይ ተፈጥሮ ክስታይ ዶ ገለ ኣጓንፍ ክገብረኩም ከሎ ብድድ ኢልኩም ዶ ቀልጢፍኩም ትሃድሙ ወይ ቀልጢፉ ወይ ዝኾነ ወይ ባርዕ ተጓኒፉ ከጓንፍ ከሎ ወይ ተተኲሱ እንታይ ኢኻ ትገብር? ቀልጢፍካ ክትሃድም ወይ ቀልጢፍካ ክትገብር። እዚ ተፈጥራዊ ጽንዓት እዚ። እቲ መንፈሳዊ ጽንዓት ድማ ኣብ ውሽጥኻ ዘቐመጣ ነቲ መንፈሳዊ ትጠቕመካ እያ። እታ ሓንቲ ድማ ኣብ ትጠቕመካ እያ። ስለዚ ተደሚረን ኣብ ዓብዪ ነገር እንታይ ዝገብረኻ? የብጽሓ። እሞ ናባና ንመለስ እምበኣር። ነዚ እግዚኣብሔር ዝሃበና ሕድሪ ኣገልግሎት ክኸውን ይኽእል እዩ። ቤት ክኸውን ይኽእል እዩ። ስራሕ ክኸውን ይኽእል እዩ። Whatever። ስለዚ ክርስትናና ክኸውን ይኽእል እዩ። እታ እግዚኣብሔር ዝሃበና እታ ብደም ክርስቶስ ዝተዓደገት ነፍሲ ብደሙ ዘጥረያ ከም መልክዑ ዝተዋህበት ሓቀይ ዶ? ብደም ክርስቶስ ተዓዲግና። ስለዚ ንስኻትኩም ነፍሲ ወከፍኩም እንታይ ተባሂልና ኣለና? ደቂ ዓዶም ንቅዱሳን፣ ስድራ ቤት ንኣምላኽ። ኣብ ኢደይ እንታይ ገይረኩም ኢልና? ወቂጠኩም ኢልና። ከም ብሌን ዓይነይኩም ኢልና። ሓቀይ እንዴ? በቃ ኣጥብየኩም እየ ኢልና። ሕሩያት ኢልና። ነፍሲ ወከፍና ኣብ ኣዒንቲ እግዚኣብሔር ብሉጻት ኢና። ኣብ ኣዒንቲ እግዚኣብሔር ፍቑራት ኢና። ኣብ ኣዒንቲ እግዚኣብሔር ኣዚና ከም ብሌን ዓይነይ፣ ከም ብሌን እንታይ እዩ? ዓይነይ ኢልና። ኣብ ኣዒንቲ እግዚኣብሔር እንታይ ኢኻ? ብሉጽ። ኣብ ኣዒንቲ እግዚኣብሔር እንታይ ኢኻ? ክቡር። ኣብ ኣዒንቲ እግዚኣብሔር ነፍሲ ወከፍና። ነገር ግን ከምዚ እናተጓዓዝና ከለና ሃንደበት መከራ ክመጸና ከሎ ከምዚ ናይ ገሓዚ እውይ ዲኻ ክትብልሲ እንታይ ኢኻ ትገብር? ወይ ድማ ደው ትብል። ዝገርም ነገር ግን ኣብቲ ቃል እንተ ደኣ ተሸኺልካ፣ ኣብቲ ቃል እንተ ደኣ ደው ኢልካ፣ ሞት መጺኡ ክጋፈጠካ ከሎ፣ ሞት እዩ ክመጽእ ዘለዎ። ሞት ክመጽእ ከሎ ኣብቲ ቃል እንተ ደኣ ተሸኺልካ ትገጥሞ ኢኻ። Which means ተተኺልካሉ ኣብ ምንታይ ኢኻ ተተኺልካ ዘለኻ? ኣብቲ ቃል ኢኻ ተተኺልካ ዘለኻ። ኣብቲ ቃል ኢኻ ደው ኢልካ ዘለኻ። ነቲ ሞት፣ ሞት ናይ ህይወት ክመጽእ ከሎ፣ ኢቭን ሞት ክመጽእ ከሎ፣ ኣብቲ ቃል እንተ ደኣ ተሸኺልካ ጸኒሕካ ትገጥሞ ኢኻ። እግዚኣብሔር ይባረክ። That's why እዩ ጽናዕ ኢልዎ፣ ትባዕ ኢልዎ። እዚ ነገር እዚ ድማ ኣብ ኩሉ ኤርያ ከዕውተና ዝኽእል። እዛ ናይ እያሱ ጽናዕ ዝተባህሎ ጥሜት እንተ ደኣ መጺእካሲ ጸሚኹም ትፈልጡ ዶ? ኣብ መጀመርያ ዝሓለፍኩሞ ጸሚኹም ትፈልጡ ዶ? ጸሚኹም ትፈልጡ ዶ? ወይ ሕርቢ ዝበለኩም ነገር ኣሎ ዶ? ስለዚ እኮ ጓኒፍዎ ዘሎ እኮ። ኢያሱ ከማይ ከምዚ ከማይ ከማኹም እኮ። ነገር ግን እንታይ ደኣ ሸኺላቶ? እንታይ ደኣ ስጊራቶ? እንታይ ደኣ ዓዊታቶ? እንታይ ደኣ ነታ መዓርን ጸባን ከውሕዞ ዝኸኣለስ እንታይ ደኣ እዩ? ነታ ዝተዋህበቶ ቃል፣ ነታ ጽናዕ ዝተባህለቶ ቃል ኣብኣ ተሸኺሉ፣ ኣብኣ ደው ኢሉ። ስለዚ ደው ስለ ዝበለ መከራ ክመጽእ ከሎ እቲ መከራ እዩ ዝሓልፍ እምበር ንስኻ ኣይትሓልፍን ኢኻ። ዘዘው ከብለካ ይኽእል እዩ፣ ክዓንቅፈካ ይኽእል እዩ፣ ግን ኣይወስደካን እዩ። Which means ተተኺልካሉ ዘለኻ ትኹል ቃል ተተኺልካሉ ዘለኻ ብምንም ነገራት መጺኡ ዘዘው ከብል ዝኽእል ደኣ እምበር ምንም ክወስደካ ኣይክእልን እዩ። Which means ተሰሪትካዮ ዘለኻ፣ ተተኺልካዮ ዘለኻ እንታይ እዩ? እታ ጽናዕ ዝብሎ ዝተባህሎ ንእያሱ ንሳ እያ ስጊራቶ። ስለዚ እምበኣር እግዚኣብሔር ይባረክ። ነፍሲ ወከፍና ኣብዚ ምድሪ ክንመላለስ ከለና፣ ኣብዚ ምድሪ እዚ ክንነብር ከለና ዝተፈላለየ ነገራት ኣሎ ዘዘው ዘብል። ካብቲ ደንበ ኣምላኽ ከውፅእ 24 ሰዓት ዘይታኸስ ጸላኢ ኣሎ። ዘይታኸስ ከም ዝጓዓዝ ኣንበሳ እንታይ ዝገብር ዘሎ እዩ? እንታይ ይገብር ኣሎ ኢሉ? ይዘውር። ከም ዝጓዝም ኣንበሳ ዝጓዝም ኣሎ። ዝጓዝም እኮ፣ ኣይድቅስን እኮ። 24 ሰዓት ድማ ንምሕላው እኳ ዘይታኸስ ኣምላኽ ድማ ኣሎካ። እሞ ናተይ ናትኩምን ታራ እንታይ እዩ? ናተይ ናትኩምን ታራ እንታይ እዩ ተራእዩና? ነታ ጽናዕ ኢሉ ንእያሱ ዝተዋህበቶ እሞ፣ ኣብታ እያሱ ዝተባህለት ጸኒዑ፣ ኣብታ መዓርን ጸባን ዘውረሰቶ፣ ንኹሉ ንማዕበላት፣ መከራ፣ ጽምኢ፣ ጥሜት፣ ሰራዊት፣ መከራ፣ ኩሉ ዘዐወተቶ እንታይ እያ ተራእይኩምኒ? ነታ ጽናዕ ዝተባህለቶ ስለ ዝሓለዋ፣ ኣብኣ ደው ስለ ዝበለ ተዓዊቱ። እሞ ኣነን ንስኹም ድማ ዝተዋህበትና ኣላ። ኣብ ውሽጢ ነፍሲ ወከፍና ዝተቐመጠት ኣላ። ትኣምኑ ዲኹም? ትኣምኑ ዲኹም? እወ፣ ኣብ ውሽጥና ዝተቐመጠት ጽናዕ ትብል ቃል ኣብ ውሽጥና ኣትያ ኣላ። ቁልዕ ኢልኩም ጠምትዋ። ንሳ ብድግ ተብለኩም እያ። ንሳ ክተውፅአኩም እያ። ንሳ ካብ ዝተኸልከ እያ ተውፅእ። ንሳ ካብ ተሓረድካ እያ ተውፅእ። ንሳ ብርሃን እያ ትህብ። ንሳ ተስፋ እያ ተርኢ። ንሳ ነቲ እግዚኣብሔር ዳዊት ከዛ ትጥምት። ራስዋ እንታይ ኢሉ? ስለቲ ቅድሚኡ ዘሎ ሓጎስ ኢና መስቀል እንታይ ገበረ? ነዚ እግዚኣብሔር ይመስገን። ኣብ ዘለና ክብሪ ኣምላኽ ይመስገን።